ክልተ ድዩ? እሺ፣ እንታይ ክትገብሩ መፂኹም ገዛ? እንታይ ክትገብሩ ገዛ መፂኹም? ሰላም ሰላም፣ ከመይ ቀኒኹም? ኣነ ሰላም እየ፣ እግዚኣብሔር ይመስገን። ሓፍትኹም ሱዚ እየ። እንኳዕ ደሓን መጻእኹም ንኹላትኩም ማለት እዩ። ሰላም ወሰናይ ድማ በብዘለኹምዎ ምስ ሙሉእ ጥዕና ክኾነልኩም በዓልቲ ሙሉእ ተስፋ እየ ማለት እዩ። እግዚኣብሔር ኣምላክ ዓድና፣ ጎረቤትና ብምሉኡ ማለት እዩ ሰላም ይግበረልና። ወረ ሰላምን ሰላምን እግዚኣብሔር ኣምላክ የውርደልና ማለት እዩ። ካብ ሰብስ ብዙሕ ሰብ ተስፋ እንዳቆረጸ እዩ፣ ካብ እግዚኣብሔር ግን ዘይውዳእ ተስፋ ዘይቆርጽ ስለዝኾነ እግዚኣብሔር ኣምላክ ሰላም የውርደልና ክብለኩም ይደሊ ማለት እዩ። ሎማዓንቲ ድማ ብሓዳሽ ቪድዮ ተራኺብና እኒና። ሓዳሽ ቪድዮ ድማ ክትመሃሩሉ ክትኮኑ፣ ብዙሕ ነገር ክትከስብሉ፣ ሓደ ሓደ ነገር እንትን ክብለኩም ይኸውን ኢለ ተስፋ ይገብር ማለት እዩ። ስለዚ ሓደሽቲ ዝኾንኩም ሰብስክራይብ ምግባር ኣይትረስዑ። ሰብስክራይብ ዝገበርኩም ድማ ደወል ምልክት ኦኬ ብምባል፣ ላይክ ብምግባር ደስ ዝበለኩም ሓሳብ ኣብ ኮመንት ክተቕምጡለይ ድማ በዓልቲ ሙሉእ ተስፋ እየ ማለት እዩ። ሌትስ ጎ ቱ ቪድዮ። ፍቕሪ ኣሎ ዶ ትብሉ ወላ የለን? እስኪ ሓሳብኩም ኣብ ቦታ ኮመንት ፕሊስ ተገዲስኩም ጸሓፉለይ። እንታይ ርእይቶ ኣለኩም? ፍቕርስ ኣሎ ዶ ትብሉ? የለን። ሰብ ከ ከፍቅረካ ዶ ይበልጽ ወላስ ክርድኣካ? ሓሳብኩም ሃቡኒ፣ ኣነ ኸኣ ጠቕሊለ እስኪ መጀመርታ ኣብ ሕልናኹም እንታይ መፂልኩም? ወይ ድማ ገለገሌኹም ብጣዕሚ ፅውግ ኢልኩም፣ ብጣዕሚ ከም ተናደድኩም፣ ገለገሌኹም ድማ ኦህ ከም ዝበልኩም መሲሉ ይስምዐኒ ኣሎ ንዓይ ማለት እዩ። ገለገሌኹም ድማ ያ ኣለዎ ገለ፣ ወይ ድማ ምስ ፍቅረኛኹም ገለ ኮይንኩም ትሰምዕዎ ዘለኹም ድማ ነንባዕልትኩም ከም ተጠማመትኩም ርግፀኛ እየ ማለት እዩ። እና ኣብዚ ሕጂ ሰዓት ፍቅሪ፣ ክብሪ ምናምን ምናምናት ዝብሉ ነገራት ኪኖ እዚ ዘይምትእምማን እዩ ፈጢሩ እኒኤ ማለት እዩ እምበር ፍቅሪ የለን ወይ ክብሪ የለን ኢለ ኣይሓስብ እየ ኣነ። ኣሎ እዩ፣ ግን ኣብ ውሽጥና ሒዝናዮ ሲ ንመውት ኣለና፣ በቃ ንኽንቅበር ኣብ ቀረባ ኣለና ማለት እዩ። ንምንታይ ምትእምማን ዝበሃል ነገር ኣሎ፣ ልዕሊ ማንም ነገር እምነት ዝበሃል ነገር ኣሎ ማለት እዩ። እንዳደለኻዮ እንዳፈተኻዮ ናይ ከባቢኻ፣ ናይ መንደርካ፣ ናይ ብዙሕ ነገራት ትሰምዕ ትርኢ እሞ እቲ ጉዳይ ንሱ ድማ ካባይ ተምሃር ኢሉ እንትን እናበለ እናረኣየካ እናስምዐካ እናሃለወ ጥው ኢልካ ክትኣቱ ድማ እቲ ዝኸበደ ይኾን ኣሎ ማለት እዩ። ይበልጣል። ሰው ሲያከብራችሁ ይወዳችኋል። ገባችሁ? የሚወዳችሁ ሰው ያከብራችኋል። መውደድ ከክብር፣ ክብር ይበልጣል ከመውደድ ራሱ ማለት ነው። ስለዚህ ማንኛውም ሰው ክብር ይወዳል። ፍቕሪ እሞ እቲ ዝዓበየ ነገር ክርስቶስ እዩ። ስለዚ እቲ ዝዓበየ ነገር እሞ ንሕደጎ ኣብ ምኽባርና ኣብ ምፍታው ለለ ከማንሲ ብጣዕሚ ልዩነት ከም ዘለዎ ማለት እዩ። እዚ ሓሳብ እዚኣ ብጣዕሚ እያ ደስ ኢላትኒ ማለት እዩ። ሓደ ሰብ ይፈትወካ እዩ፣ ሓደ ሰብ ድማ የኽብረካ እዩ። ኣየኑ ተመዛዝኑ ንስኻትኩም? ምርጫኹም ከ ኣየኑ እዩ? መጀመርታ ሰብ ከኽብረኩም ኣለዎ ኢልኩም ትሓስቡ ሲ ዋላ መጀመርታ ክፈትወና ኢልኩም ትሓስቡ? ስለምንታይ ክልቲኡ ለይገብረስ እንታይ ስለ ዝኾነ እዩ ከ ይብለኩም ኣነ። ዛሬ እግር ተሰብሯል፣ ነገ ግን ይድናል። ፍቅራችን ከተሰበረ ግን ፈጽሞ አይጠገንም። አንተ ለእኔ ሸክሜ አይደለህም፣ ጥንካሬ ነህ። እቲ ኣፈላላይ መሲሉ ዝስምዐኒ ኣነ ምባሊ ምግባሪ ይፈላለ እዩ ማለት እዩ። ቀደም ይገብሩ እዮም ነይሮም እምበር ኣይናገሩ ነይሮም። ናይ ምንጋር ክእለት ኣይነበሮም እዩ፣ ናይ ምንጋር ባህሊ ኣይነበሮም እዩ፣ ናይ ምንጋር ተስጦ በቃ ናይ እግዚኣብሔር ነገር ኣይነበሮምን እዮም። ብግብሪ ግን ይገብሩ ነይሮም። ገዝኦም ይኣሉ ነይሮም፣ ጎጆም ይኣሉ ነይሮም፣ ሰበይቶም ኣለይመለ ይብሉ ነይሮም። ብዝተኻእለ መጠን በቲ ሽዑ ዝነበረ ዘመን ወለድና ነንባዕልቶም ፍቕሪ ይገልጸሎምን እየን፣ ይፈትወካ እየ ኣይብልኦምን እየን። ግን ከዓ ይእመና ነይረን፣ ከም ዝፍቀራ ይገብራ ነይረን። ድላዮም፣ ፍትወቶም፣ ፍቕሮም ምናምን ገለታትሲ ብተግባር ዝገላለፅሉ ግዜ ነይሩ ማለት እዩ። ሕጂ ድማ እቲ ተግባር ገዲፍና ንብል ኣለና ማለት እዩ። እንታይ እዩ ዝበሃል? ልገብር ኣይነግር ዝበሃል ነገር ኣሎ ይመስለኒ። ዘይተጋግየ መስለኒ፣ ተተጋጊኻ ኣርሙኒ ማለት እዩ። እና እንታይ ክብለኩም ደልየ፣ ኣብዚ ሕጂ ሰዓት ክልተ ነገር እዩ ሽግር ኮይኑ እኒኦ ማለት እዩ። ሓደ ዘይምትእምማን እዩ፣ ካልኣይ ድማ ስለ እንናገሮ ማለት እዩ። በቃ ብኣና ጠራዕራዕራዕ ንብል እሞ ኣብ ተግባር ክንከድ ከለና ግን ብጣዕሚ ኢና ህኩያት፣ ብጣዕሚ ኢና ስልችውችው ዝብለና፣ ብጣዕሚ ኢና ገንዘብ ንፍቱ። እቲ ገንዘብ ድማ ርሂፅና ክነምፅኦ ኣይንደልን ኢና። በዓል ተዝመፅእ መርሓባ እዩ ገለ። ንምንታይ በቃ እቲ ሰብ ይለፍዕ፣ ብጣዕሚ ይደክም ምናምን እሞ ፍሬ ለየብሉ ይኸውን። ይርህፅ፣ ይሓምም፣ ይሓምቕ፣ ብዙሕ ነገር ይለፍዕ ገለ እሞ ግን ከዓ ፍረ ለየብሉ ይኸውን። ብዙሓት ኣርቲስታት ግዜኦም፣ ፍቕሪ ናይ ስድራ፣ ፍቕሪ ናይ ኩሉ ነገር ረሚሶም ኣብ ስነ ጥበብ ይሰርሑ ይፀንሑ እሞ ዝኾነ ነገር ክኾኑ ከለዉ ናብ ህዝቢ እዮም ዝመፁ እምበር በቲ ዝሰርሕዎ፣ በቲ ዝንኦም፣ በቲ ሰብ ዝፈትዎም ልክዕ ገንዘብ ዝበሃል ነገር የብሎምን እዮም። ምኽንያቱ በቲ ዝሰርሕዎ ልክዕ ገንዘብ ስለ ዘይኽፈሉ ማለት እዩ። ገንዘብ እንድሕር ዘይኽፈሉ ኮይኖም ከዓ ዝኾነ ይኹን ነገር የብሎምን። ዝና ጥራሕ እዩ ዘለዎም። ኣብ ሰብ ጥራሕ ፍትወት፣ ኣብ ሰብ ጥራሕ ክብሪ እዩ ዘለዎም እምበር ጅብኦም ባዶ እዩ ማለት እዩ። እና እዚታት እናርአየ ይመስለኒ እቲ ወለዶ ንኽሰርሕ ምናምን ሃርኮትኮት ምዋሉ ገለመለ ኣሎ እንድዩ። 50%፣ 60% እኮ ኣሎ እዩ። ግን ከዓ ኣለኻ ንዕኡ ዘበላሽው፣ ንዕኡ እንታይ ዝበሃል ዝገብር እና ብቻ ዞሮ ዞሮ ግን እንታይ ክብለኩም ደልየ ፍቕሪ ኣሎ ድዩ የለን ዝብሉ ኣሎ፣ ኣሎ። ክርስቶስ እስካዕ ዘሎ ፍቕሪ ኣሎ እዩ። ምትእምማን የለ ኢለ ዝሓስብ። ፍትወትና ክብሪ ልዕሊ ዝኾነ ነገር ባይዘወይ ክብሪ እዩ ማለት ንሓደ ሰብ ክተኽብሮ ከለኻ ኢኻ ትፈትዎ ተፍቅሮ። እና እቲ ናይ መጀመርታ ንሓደ ሰብ ካብ ኣጠማምታ ክኾን ይኽእል፣ ካብ ኣነጋግራ ክኸውን ይኽእል፣ ካብ ኣከያይዳ፣ ኣቀማምጣና፣ ኩሉ ነገር ኣብቲ ሰብ ዘለና ነገራት፣ ኣብቲ ሰብ ዘለና ኩነታት እዩ ዝውስን ኢለ ዝሓስብ ማለት እዩ። ነቲ ሰብ ንዕኡ እንታይ ይፈቱ፣ እንታይ ይጸልእ ምናምን ንፈልጥ እንድሕር ደኣ ኮይና፣ ኣብቲ ዝደልዮም ስራሕቲ፣ ኣብቲ ዘይደልዮም ነገራት ምናምን ንርከብን ዘይንርከብን እንድሕር ደኣ ኮይና፣ እቲ ሰብ ከመይ ዓይነት ፕራውድ ይኸውን ክነግረኩም ይክእል እዩ ማለት እዩ። ብጣዕሚ ዝኮርዕ፣ ብጣዕሚ ዝሕበን፣ ኣብ ዝወፅኦ ነገር ኩሉ ዕዉት ኮይኑ እዩ ዝምለስ ማለት እዩ። እንድሕር ኣብ ገዛ ክብሪ የለ እንድሕር ኮይኑ፣ እንድሕር ኣብ ገዛ ብዙሕ ነገራት ሃልዩ ኮይኑ ግን ዋላ ስራሕ ይኺድ እምበር ዕዉት ኮይነ ኣይምለስን፣ ዋላ ስራሕ ትኺድ ዕዉት ኮይና ኣይትምለስን ማለት እዩ። እና ልዕሊ ማንም ነገር ክትከባበር ከለኻ ከይፈተኻ ትፋቶ ኢኻ፣ ከይፈተኻ ከዓ ትፋቐር ኢኻ። ብሓደ ንኽትነብር ከዓ ዓብዪ ዝኾነ ተኽእሎ ኣለዎ ማለት እዩ። እና ክንፋቶ እኮ ናይ ሕጂ ዋላ ንፋቶ ኢና፣ ግን ከምቲ ዝብለኩም ዘለኹ ግን ምትእምማን ግን የለን ማለት እዩ። ቀስ ኢልካ ናይ ምዕባይ ነገራት ኣይብልናን። በቃ ብሓደ ግዜ ኩሉ ነገር ክመጽእ ኢና ንደሊ። ንሱም ብሓደ ግዜ ዝኾነ ነገር ክህልዎ ኢና ንደሊ። ንሕና ብሓደ ግዜ ኣብ ገዛና ጓዳና ምናምን ብሓደ ግዜ ሙሉእ ክኸውን ኢና ንደሊ። ምኽንያቱ ቅድሚ ናብቲ ህይወት ምእታውና ብዙሕ ነገራት ኢና ንርኢ። ካብ ስድራና ክኸውን ይኽእል፣ ካብ መሓዛና ክኸውን ይኽእል፣ ካብ ጎረቤትና ክኸውን ይኽእል፣ ካብ ዝገሽናሉ ቦታ ክኸውን ይኽእል። ብዘየገድስ ግን ዓይንና ብዙሕ ነገር ስለ ዝርኢ እቲ ዝረኣዮ ነገር ድማ ናብ ገዛና ክነምፅኦ ኢና ንደሊ ማለት እዩ። ድሌታትና፣ ባህግታትና ፅቡቕ ነገር ከም ምዃኑ ግን ኣብዚ ሕጂ ሰዓት ከዓ ከም ትርእይዎ ኣለኹም ዓለም ብኩሉ ነገር ከቢሩ ተናዊፃ እያ እኒኣ ማለት እዩ። ዝኾነ ነገር ብቐሊል ክትረኽቦ ኣይትኽእልን ኢኻ። ኩሉ ነገር ክባር እዩ። ከም ድሌትካ ናብ ገዛኻ ጎቲትካ ተምፀሉ ነገር ኣጋጣሚ የለን እና እስታት ነገራት ኣክሴፕት ጌርና ተቐቢልና ተንፋቐር ፅቡቕ እዩ፣ ተንከባበር ፅቡቕ እዩ፣ ተንፋቶ ፅቡቕ እዩ። ፅባሕ ክንመውት ሎሚ ክንመውት ኣይንፈልጥን ኢና። ካብቲ ናይ ቀደም ዝነበረ ወለድና ድማ ኣብዚ ሕጂ ሰዓት እኒኦ ልዕሊ 30 ተሓሊፉ መንእሰይ፣ ልዕሊ 40 ተሓሊፉ መንእሰይ ሲ በቃ ብርቂ ዝኾነሉ ግዜ ኢና በፂሕና ኢና። ብዝኾነ ይኹን ነገር የለን፣ ሞይቱ ኣይተመለሰን፣ ምስ ወፀ ይንበር፣ ናበይ ከም ዝኣተወ ኣይተፈለጠን፣ ጥዕና የብሉን፣ ከምዚ ሓደጋ ገጢምዎ፣ ከምዚ ሽግር ገጢምዎ እዩ ዝበሃል ናይ ሕጂ መንእሰይ እምበር ኣብዚ ደረጃ እዚ በፂሑ ከምዚ ኮይኑ ሕጉስ ኮይኑ ወላዲቱ ከምዚ ኢላ ተሓጒሳ ኣቦኡ ከምዚ ኢሉ ተሓቢኑ ምናምን ትሰምዐሉስ ብጣዕሚ ውሑድ እዩ ማለት እዩ። እና እቲ ዕድመ ብጣዕሚ እዩ ዝቕንስ ዘሎ። እታ ዝለዓለት ዕድመ ሲ 70 80 እያ ትበሃል ነይራ። ሕጂ ግን ዳርጋ ናብ 40 ወሪዳ ምባል ይከኣል ማለት እዩ። ዳርጋ መብዛሕትኡ ብፍላይ ካብ ገዝኡ ወፂኡ ኣብ ስደት ለኒኤ ሰብ ዳርጋ ፍርቁ ዋላ ይሃሉ ብህይወት እምበር ዳርጋ ልይለ እዩ። ካብኡ ከዓ እቲ ዝበዝሕ ከዓ ልመውት ሓደጋ ዝበፅሖ ኣካለ ስንኩል ዝኸውን ምናምን እንተዘይኮይኑ ፍረ ለለና መናእሰይ ኣይኮነን ኣብዚ ሕጂ ጀነሬሽን ዘለና ማለት እዩ። ብጣዕሚ ንሕዝን፣ ብጣዕሚ በቃ ትጉሂ። ግን ስለምንታይ እዩ ዝኾነ ነገርስ ጎዲሉና እዩ፣ ዝኾነ መርገምስ ነይሩና እዩ ክስካብ ትብል። ብፍላይ ምስ ናይ ሕጂ ዘኒኤ ኩናትን ወረ ኩናትን ብዝተፈላለየ ሃገራት ብጣዕሚ በቃ እቲ መንእሰይ እዩ ዝጥጠቕ ዘሎ፣ እቲ መንእሰይ እዩ ዝረግፍ ዘሎ፣ እቲ መንእሰይ እዩ ኣጋር ናይቲ ሓዊ ዝኾን ለለና። ብጣዕሚ ትሓዝን፣ ብጣዕሚ ከዓ ልብኻ ይስበር። ብዙሕ ነገር ከይረአየ፣ ብዙሕ ነገር ከይሰምዐ፣ ብዙሕ ነገር ከይሰረሐ ናይ ዓራርና ናይ ሓዊ ክኾን ከሎ ብልቢ ትሓዝን። የትም ይኹን የትም መንእሰይ ዘበለ ሰብ ዘበለ ብምሉእ ብጣዕሚ ይሕመካና። እግዚኣብሔር ኣምላክ ሰላም ይግበረልና። ንፋቐር፣ ንፋቶ፣ ንከባበር፣ ንተሓጋገዝ፣ ንደጋገፍ፣ ኢህን ሚሂን ንበሃሃል። ልዕሊ ማንም ነገር ከዓ እምነት ይሃልወና ክብለኩም ይደሊ ማለት እዩ። ናይ ሎማዓንቲ ቪድዮ እዚኣ ትመስል ነይራ። ሰሰናዩ ንዓኹም።